راديو إيرنا راديو إيرنا كاب كتما باريس محلالة في إرتوان غازت إنياتا زدالو نتا راديو سلام زي خبركم سماعتي راديو إيرنا نايلومي ربع 18 تحساس فنونا سمناين مدبات علم كم يعلون مدب تتعمون مسزينا تواهيدو كقربيو مكتالكم بخبر نعدم مس إيرترا تصبو زمدنا يزلنا قبل أمباسادر شودنا بإيرترا قليزو بزحدك انستيو بوليتيكا وسلطان عالمنا نازايدي متس كم زلو متصنعتات يحبرو راديو إيرنا ناب زرزر زينا مسن نسجر شودن بسنكتي درب زيقنت زلوون اب إيرترا كابز اسر استات 18 عامتات عصيرو زركبن غازيطنيان دراسن داويت يساق مس منغس إيرترا مسحاب كمتركبيو تدغاغام زغلت بعصر تحدث حساس وكلتي سلفتا شودن تطابقت سبع مسلاتن غازيطنياتاتن استرخبلو زته بارلاما داويت يساق كفتح منغستوم غبراو صعري كرئ مصوعم بريدي إيرنا تغاليحيو منغش ودن نغداي داويتن كالن نمفتح زكايدو صعري زحتلن فرا البون مخانو بقصالي زنقفلو غدايو ابتيناي بارلاما زته استرخبه تنقساقسي امباسادر شودن اب إيرترا سفانتي ليندغرن نريدي إيرنا بزهبو حصير مبري شودن اب غداي داويت يساق مس منغس إيرترا تختلو تحزا سلاحتاو دبلوماسيو زبلو لو منغش ودن بعلو زطمقو سلت دبلوماسي كونن كالو سبات زبلويو منغش ودن كال نغرات ايغبرن يزلو مالتون ايكونن كبل مليسو. Silent diplomacy is not an expression that Swedish diplomats have invented. It's someone else who has invented this expression. It does not mean, however, that a government using the so-called silent diplomacy as a tool is not doing anything. On the contrary, a government might be doing many things, taking many actions, but still is being referred to as so-called silent diplomacy. أمباسادر بتوساغي مس إيرترا تصبو زمدنا لونا دحر مبال وصيتاو زخونه زتن كايد كل تاوي ربحتا زغدسو غداياتون نميات ألونا إلو. I would say that we are having a good relation. We are having a fruitful dialogue. We meet on frequent occasions at different levels, and we discuss questions, issues of mutual importance. شودن بسنكي غداي داويت يساق مس منغس إيرترا زلوا دبلوماسي زحتلن كلتين هاجرات كساب قوامي امباسادرات ناب زيلا اخلو درجه زمدنا مرادنيو زنگرلو شودن اب إيرترا تنقساقسي امباسادر طراي كتمززن كلا منغس إيرترا بوغنو اب شودن امباسادر كم زيبلون بفصام غداي طراي كم زوكلن يفلط بدرجة عالم بزحدك انستيوا بوليتيكا وسلطان النعبي متس كم زلو ابز عودي بمتكوار تخايدو مصنعتات يحبرو كاب 1960 كساب 2015 ابز نبره 55 عامتات 208 دق انستيو اب 7 هاجرات بدرجة مرحت هاجراتن منيستراتن سلطان حيزن كاب 1997 كساب 2009 ابز نبره 12 عامتات دما 44 دق انستيو بدرجة مرحت هاجرن منغستن صفحي بريزيدنتنتن قداماي مينسترن كحزاكيلن كساب زاك كنفان واحدة معلتات تريفوا زلو عمد دما بزحدك انستيو اب لعلواي بوليتيكا وسلطان ب 44 ميتاويت عبيت امزغيبو ازمالت كاب 2009 كساب 2019 اب زلو 10 عامتات 65 دق انستيو بدرجة مرحت هاجرات منغستاتن مينستراتن صفحي زن زلعل سلطان هاجر جبتت ناي فلما غوالن ستيتي اب 1960 كوينو قداميت مينستر سريلانكا سريمافو باندار نايكيا دحرز اوانزي اب 1969 اب اسرائيل غولدا ميرن اب هندي اندرا غاندن اب 1974 اب ارجنتينا إيزابيل مارتينيز بيرون اب 1975 اب ماكلاي ريبوبليك افريكا إليزابيث دومتيا اب 1979 اب بريطانيا مارغريت تارچر اب 1980 اب دومينيكان ريبوبليك اوجينيا چارلسن كالوتن زلعل سلطان هاجرن منغستن كጭብጥ አኪለን ኣብዚ ዘለናይ እዋን ካብ 2005 حيزا ن14 ዓመታት ዝነውሐ ዓመታት ኣብ ስልጣን ዘላ ጓለን ስቴቲ ቻንስለር ጀርመን አንግላ መርከልያ ኣብ አፍሪካ ንመጀመርያ እዋን ጓለን ስቴቲ ናብ ዝለዓለ ጽፍሕ ስልጣን ሃገርን መንግስትን ዝመጸት ኣብ 1975 ኣብ ማእከላይ ሪፐብሊክ አፍሪካ ኮይኑ ቀዳመይቲ ሚኒስተር ነበር ኤሊዛቤት ዶሞቲያ ዕድመ ስልጣና ንሓደ ዓመት ጥራይ ጸኒሑ ድሕሪ እዋን ክሳብ 2006 ኣብ አፍሪካ ናብ ዝለዓለ ጽፍሕ ሃገር ዝደይበት ጓለን ስቴቲ ኣይነበረትን ፕሬዝዳንት ምዕራብ አፍሪካዊት ሃገር ላይቤሪያ ነበር
ኤሊን ሰርሊፍ ጀንሰን መበል 24 ፕረዚደንት ላይቤርያ ኮይና ኣብ 2006 ናብ ስልጣን ድሕሪ ምምጻእ ንደቂ ኣንስትዮ ኣፍሪቃ ሓድሽ ምዕራፍ ዝኸፍት ዝብል ተስፋታት ዘሕደረ ፍጻሜ እዩ። ተዓዋቲ ሽልማት ኖቤል ዝኾነት ኤሊን ንላይቤርያ ን12 ዓመታት መሪሓ ኣብ 2018 ብህቡብ ተጻዋታይ ኩዕሶ እግሪ ነበር ጆርጅ ዌያ ተሳዒራ ስልጣና ብሰላማዊ ዴሞክራሲያዊ መንገዲ ኣሰጋጊራ። ኣብዚ እዋን እዚ ኣብ ከም በዓል ፈረንሳ ካናዳን ኢትዮጵያን ዝኣመሰለ ሃገራት ፍርቂ ካብ ኣባላት ካቢነ ሚኒስተራት ብደቂ ኣንስትዮ ዝተባሕተዩ። ኣብ ብዙሓት ሃገራት እውን ብዝሒ ደቂ ኣንስትዮ ኣብ ኣባልነት ባይቶ እናዘያደ ክመጽእ ይርአ። ብሕጊ ሸሪዓን ዓቀባዊ እምነታትን ኣብ ዝመሓደራ ሃገራት ደቂ ኣንስትዮ ናብዚ ስልጣን እዚ ንምምጻእ ገና ብድሆ ኮይንወን ይርከብ። ብኣመንቲ ምስልምና ዝተዓብለላ ሃገራት ናብ ስልጣን ዝመጸት ናይ መጀመርያ ጓል ኣንስተይቲ ኣብ ፓኪስታን ኮይኑ ኣብ 1988 ቀዳመይቲ ሚኒስተር በናዚር ቡቶ እያ። ኣብ ፊንላንድ ድማ ዝሓለፈ ሰሙን ብ10 ታሕሳስ 2019 ሳና ማሪን ዝተባህለት ጓል 34 ዓመት መንእሰይ ኣብ ታሪኽ ዓለምና ብዕድመ ዝነኣሰት ጓል ኣንስተይቲ ቀዳመይቲ ሚኒስተር ኮይና ተመሪጸላ። ክቡራት ሰማዕትና ዜና ኣብዚ ተፈጺሙሎ ስዕብ ትሕዝቶና ዓለም ከመይ ኣለዩ ደጊሜ ምክትታልኩም ዕድም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ዝቕጽል መደብና ብሰናይ ዘርአ ተወልደ ዝዳሎ መደብ ዓለም ከመይ ኣሎ ክኸውን ሰናይ መከታል። هذه إذاعة إرنا. هنا إذاعة إرنا الدولية. ኢትዮጵያ ኣብዚ ሰሙን እዚ ሓደ ካብ ዜናታት ዓለም ዝነበረ ቀዳማይ ሚኒስተር ዶክተር አብይ አሕመድ ነቲ ተዓዊትሉ ዝተባሃለ ሽልማት ሰላም ምቕባል እዩ። ንሱ ኣብ ሃገሩ ገለ ለውጥታት ኣብ ኢትዮጵያ ምስ ኤርትራ ዝጸንሓ ናይ ደቡብ ግጭት ከዓ ናብ ሰላም ዝወሰደ ጉዕዞ ኸይዱ ብዝብል ሞጎትዩ ነዚ ሽልማት ዝበቂዑ። ነቲ ሽልማት ክቕበል ከሎ ንፕሬዚደንት ኢሳያስ መሻርክቲ ትጻዕሩ ገይሩ ገሊጽዎ። ፕሬዚደንት ኢሳያስ ኣብ ሃገሩ ኤርትራ ብዝኽተሎ ዘሎ ፖሊስን ኣብ ሰብኣዊ ምስሊ እቲ ሃገር ኣውሪድዎ ዘሎ ዕንወት ተዘይኮይኑ እቲ ካብ ኣብይ ዝተዋህቦ ናዕዳ ኣይንእሶን እዩ። ሰላም ንምምጻእ ብናይ ሓደ ወገን ጻዕሪ ጥራይ ስለ ዘይከየድ ዶክተር አብይ አሕመድ ኣብ ሓንቲ ገና ሙሉእ ምርጋእ ዘይበጽሐት ፈተናታት ከዓ መመሊሱ ዝዓቢ ኢትዮጵያዊ ዝኸይድ ዘሎ ነቲ ሃገር ግርም ገይሮም ዝፈልጥዋ ተንተንቲ ክገልጹ ከለዉ ኣብይ ክሳብ ሕጂ ድሓን ዝኾነ ለውጥታት ኣምፂኡ እኳ እንተኾነ ንፈተናታት ሃገሩ ክህድእ ዘለዎ ብቕዓት ግን ብኽንድቲ ዝጀመሮ ናህሪ ዘይከደን እናሃደኸመ ዝመጽእ ዘሎን እዩ። ዶክተር አብይ አሕመድ ገና ኣብ ናይ ፈለማ 4 ዕድሚኡ ዘሎ መንእሰዩ ኣብ ፖለቲካዊ ጉዕዝኡ ተመክሮ እናጥረየ ብብስለት ሰሲኑ ንቕድሚት ክቕጽል እንተብሂጉን ብጻዕሪ ኸ እንተሰኒዎን ኣብ ሃገሩ ኢትዮጵያ ትርጉም ዘለዎ ለውጢ ከምጽእ ይኽእል እዩ። ብሽጠራታት ፖለቲካ ተሓቢሉን ተሳሒቡን ተኸይዱ ግን ንእስነቱ ኾነ ኣብ መጻእ ክህልዎ ዝኽእል ባህጊ ርኽሙሽ ጥራይ ክኸውን ዝኽእል። ኢትዮጵያ ኣብዚ ሕጂ ሰዓት ልዕሊ 110 ሚልዮን ህዝቢ ዘለዋ ካብ ኣፍሪቃ ብቁጥሪ ህዝቢ ካልኣይ ደረጃ ሒዛ ትርከብ ሃገር እያ። እዛ ሃገር እዚኣ ትኽኣሎ ኣይትኽኣሎ ኣብ ምርጫን ዲሞክራስን ክትኣቱ ኸላ ምስ ብዙሕ ሕብረ ብሔራውን ዓሌታውን ጸገማት እያ። ኣብ መንጎ መንግስትን ክልል ትግራይን ዝርአ ክሳብ ናይ ደገ ኢድ ዘለዎ ምትፍናን ከዓ ንፖለቲካዊ ዕዮታት አብይ አሕመድ ፈተና ነቲ ሃገር ብቐንዳ ከዓ ጽላሎት ሓደጋ እዩ። ዶክተር አብይ አሕመድ ተሸላሚ ናይ ሰላም ምስ ኮነ ዝረኸቦ ግብረ መልሲ ምስ ሕጂ ነቲ ሽልማት ክቕበሎ ከሎ ክርአ ከሎ ዓብይ ነይሩ። ኣብቲ እዋንቲ እቲ ቀዳማይ ሚኒስተር ካብ ኣምባሳደር ኤርትራ ካብ መራሕቲ ላይቤርያ፣ ጋና፣ ሶማልያ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተርስ ናይ እንቋዕ ሕጎሰካ መልእኽትታት ተቐቢሉ እዩ። ብዙሓት ፈለማ ዶክተር አብይ ናብ ስልጣን ክመጽእ ከሎ ብደስታ ዝተሰራሰሩ ሰባት ሎሚ ኣብ ኣካይድኡ ቅሬታታት ከስምዑ ይረኣዮም። ዓዲ እንግሊዝ እዛ ሰሙን እዚኣ ካብ ዝመስከረቶ ካልእ ምዕባለ ኣብ ዓዲ እንግሊዝ ዓቀባዊ ሰልፍን ቀዳማይ ሚኒስተር ቦሪስ ጆንሰንን ኣብ ሓፈሻዊ ምርጫት ሃገር ዓብይ ዓወት ምጉንጻፎም እዩ። ኣብቲ ምርጫ ዝተረኽበ ጸብጻብ ከም ዘርእዮ ካብ 650 መናብር ባይቶ ዓዲ እንግሊዝ
ዓቀባው ሰልፊ ዘየማትእ ብዙሕነት ረኺቡ ተዓዊትዮ ቦሪስ ጆንሰን ከዓ እጅጉ ሰብሲቡ ንሃገሩ ካብ ሕብረት ኤውሮጳ ብግብሪ ወፃ ካብ ሕጂ ስራሕ ክጅምርዮ ብኽልቲኡ ሰልፍታት ሃገር ወፂ ዘሎ መግለጺ ዝቐልጠፈ ዓዲ እንግሊዝ ካብ ሕብረት ኤውሮጳ ተወጸሉ ግዜ ኣብ መወዳእታ ጥሪ ናይ ዝመጽእ ዘሎ ሓድሽ ዓመት እዩ እንተኾነ ተዛተይቲ ብፍላይ እኳ ኣብ ንግዳዊ ስምምዓት ብዙሕ ስራሕ ይጽበዮም ስለ ዘሎ እቲ ግዜ ክምጠጥ ይኽእል እዩ ህዝቢ ዓዲ እንግሊዝ ካብ ሕብረት ኤውሮጳ ክፍለ ካብ ዝደልን ብፍልይ ዝበለ ረፈረንደም ብጸቢብ ካብ ዝውስንን ኩሉ ሙሉ ልዕሊ 3 ዓመት ከይድሎ ቀዳማይ ሚኒስተር ቦሪስ ጆንሰን ኣብታ ክንወፅእ ኢና ትብል መርገጽ ነኺሱ ኣብ ግዜ ምርጫ ንጋዜጠኛታት መልሲ ምሃብ ኣብ ዘድልየሉ ግዜ ከቲቱ ኣብ መወዳእታ ድሌቱ ረኺቡሎ ሰልፊ ዕዮን መራሒኡን ኣብ ጉዳይ ብሮክሰት ኮነ ካልእ ማሕበራዊ መዳያት ብዙሕ ኣቓልቦ ክስሕብ ዝኽእል ብቕዓትን ስራሕን ኣይርኣየን እዚ ከምዚ ኢሉ ከሎ ግን ዓወት ቦሪስ ጆንሰንን ሰልፉንን መዓት ከበድቲ ፖለቲካዊ ዕዮታት እዩ ተገቲሩሉ ዘሎ ኣብ ቀዳሞት 3 ናይ ስልጣን ግዚኡ ብዙሕ ስዕረታት ከም ዘጓነፎ ዘይሕብኣሉ ቀዳማይ ሚኒስተር ቦሪስ ጆንሰን ኣብ ዝተረፈን ዝነውሐን ጉዕዞ ከመይ ዝኣመሰለ ፈተናታት ክገጥሞ ምዃኑ ንምርድኡ ብዙሕ ከቢድ ኣይኮነን ኣብዚ ግዜ እዚ ኣብ ዓለም ኣጸቢቑ ገኒኑን ብዘፍርሕ መልክዑን ይመጽእ ኣሎ ዝበሃል ነገር ጥሜት እዩ ብዙሕ ግዜ ጥሜት ኣብ ኣፍሪቃ ብፍላይ ከዓ ኣብ ከባቢ ቀርኒ ኣፍሪቃ እዩ ብመልክዕ ዓጸቦ ክምስከር ጸኒሑ ኣብ ከም በዓል የመን ዝኣመሰላ ብኹናት ዝተሓመሳ ሃገራት እውን ብዙሕ ስፍራ ይሕዝዩ ሎሚ ግን እዚ ሽግር እዚ ኣብ ካልእ ከባቢ ዓለምና እውን ኣበርቲዑ ተቐልቂሉሎ ኣብዚ ሰሙን እዚ ኣብ ከባቢ ኤስያ ፓሲፊክ ዝርከባ ሃገራት ሓድሽን ዘሰንብድን ናይ ጥሜት ሕፅረት መኣዛ ዘለዎ መግቢ ኣጋጢሞውን ኣሎ ከምቲ ጸብጸባት ዘርእዮ ዘሎ ከዓ ዳርጋ ፍርቂ ቢልዮን ዝኸውን ህዝቢ ተኸባቢ ዳርጋ ንፍርቂ ዓመት ዝኸውን ግዜ ኣብ ጥሜት ይነብር ገለገለ ሰባት እውን ንመዓልታት ዝኣክል መግቢ ከይለኸፉ ይሓልፍዎ ኣለዉ እዚ ኣጋጢሙ ዘሎ ጸገም ኣብ ሕፅረት መግቢ ጥራይ ኣእቲኻ ክርአ ከም ዘይብሉ ኣብቲ ከባቢ መግቢ የለን ማለት ከዓ ኣብቲ ከባቢ ዘሎ ህዝቢ ኣታዊታቱ ነኪዩ ወይ ከዓ ብዝሰርሖ መጠን እኹልእቶት የብሉን ማለት ከም ዝኾነ ክኢላታት ከረድኡ ይፍትኑለው እዚ ኣብ ከባቢ ኤስያ ፓሲፊክ ኣጋጢሙ ዘሎ ናብ ደረጃ ዓጽቦ ዝኣተወ ኩነት ብውድብ ሕቡራት ሃገራት ብዝወፅእ ሓድሽ ጸብጻቢ ኣፍልጦ ዝረክብ ዘሎ ንሓቅነቱ ከዓ ከም ውድብ ሕርሻ ውድብ መግቢ ውድብ ህፃናት ዝኣመሰላ ክፋላት ውድብ ሕቡራት ሃገራትን ውድብ ዓለማዊ ጥዕናን ምስክርነትን ሂበን ኣለዋ ኣብ ሓደ ሕብረተሰብ ቆልዑ ይጠሚለዎ ማለት ዕድል እቲ ሕብረተሰብ ኮነ ብድሕሪኡ ተኸቲሉ ዝመጽእ ወለዶታት ይበላሸሎ ማለት እዩ ስለዚ ከዓ ወለድን መንግስታትን ጻዕርታቶም ኣበርቲዖም ብፍላይ ኣብተን 3 ቀዳሞት መዓልታት ዕድመ ሓደ ህፃን ክሰርሑ እንተዘይክኢሎም እቲ ዘጋጥም ዘሎ ሽግር ክጋደድ እምበር ፍታሕ ክርከቦ ኣይክእልን እዩ ኣብ መግቢ ጥዕናን ትምህርትን ዝግበር ጻዕርታት እውን መመሊሱ ክስስን ይግብኦ ውድብ ሕቡራት ሃገራት ድሕሪ 10 ዓመታት ህዝቢ ዓለም ካብ ጥሜት ክናገፍን ዓመት ሙሉእ ዝብላዕ ዘለዎ ክኸውን ዝብል ሕንጻእ ሲኢሉ ኣብ ዝኸደሉ ዘሎ ግዜ ኩነታት ቆልዑ ኣዴታት መግብን ጥዕናን ትምህርትን ኣብ ከምዚ ዝኣመሰለ ሓደጋታት ተሸኺሉ ሕጊግ ይብል ምህላው ከዓ ነቲ መደብን ዕላማን ዓብ ዕንቅፋት እዩ ከምኡ ስለ ዝኾነ ከዓዩ እቲ ህቀናስ ጽቡቕ ኣሎ እቲ መደብ ደኣ ተሓሊኹ እምበር ዝብል ዘረባታት ብብዝሒ ዝስማዕ ኣብ ተንተንተን ክኢላታትን ኣብቲ ሃየ ኣብ ጉዳይ ጥሜትሲ ንቃልስ ደኣ ዝብል ነጠፍጠፍ ከም ታይላንድን ካምቦድያን ዝኣመሰለ ሃገራት ይጽምበራ ምህላውን ግን ገለ ውፅኢትሲ ኣይክስኣን ይመስለኒ ዝብል መወላወሊ ኩርናዕ ኣይተሰኣነን እስከ ንመልክዕ ሕሰምን ጥሜትን ጠንቅታቱን ናብ ከባቢና ናብ ከባቢ ደቡብ ሱዳን ሓንሳብ ክንምለስ ኣብ ደቡብ ሱዳን ን5 ዓመታት ዝኣክል ዝተኻየደ ጽዑቕ ኩናት ሓድሕድ ንቁጠባት ሃገር ኣብ ምርማስ ተሓጽረ ይነበረን ማዕረ ተሓመድ ፋልጩ ዝሰሓነ ቁጠባ 380,000 ሰባት እውን ህይወቶም ሲኢኖም እዮም ብመሰረት ካብ ውድብ ሕቡራት ሃገራት ዝመጽእ ዘሎ ጸብጻባት ሓደ ስልሲት ካብ ህዝቢ ደቡብ ሱዳን ካብ ቤቱ ተዘናቢሉሎ ካብ ነፍሲ ወከፍ 2 ሰባት እቲ ሓደ ኣብ ሓደጋ ጥሜት ዝኣተወዩ በዚ ከዓ ኣማኢታ ሸሓት ብሰር ዓጸቦ ናብ ሞት ገጾም ይኸድለው እዛ ብሰር ምረት ካብ ሰሜን ሱዳን ተፈንጪላ ከም ሓረ ሃገር ተጋዒዛ ዘላ ሓዳሽ ሃገር ደቡብ ሱዳን
ብዘለዋ ጸጋ ተፈጥሮ ክሓልፈላ እምበር ኣብ ከምዚ ድኽነት ዝመልኦ ህይወት ክትኣቱ ትጽቢት ኣይነበራን ኮይኑ ግን እንተስ ምኽኣል ሲኢናቶ እንተበዲላ ገና ኣብ ሓሰረ መከራያ ተሸይማ ዘላ ሎሚ ናይ ሕርሻ ቦታታት ዝዓብለሎ ክፋላት ሃገር ዳርጋ ሰብ ዝበሃል የብሎን ሰባት ወይ ንድሕነቶም ፈሪሖም ወይ መግቢ ክምርሩ ካብ ዝጥንጥንዎ ሓያለ ገይሮም ኣለዎ ብሓያለ ካልእ ዝተረፈ ቦታታት ዘለዉ ሰባት ብሕፅረት መግብን ምኽባሩን ክሽገሩውን ንቡር ነገር ኮይኑ ይርአ ኣብዚ ሕጂ እዋን ደቡብ ሱዳን ንዓይነታት መግቢ ብመልክዕ እትዋት ካብ ደገያ ትረኽቦ ዘላ እዚ ከዓ ኣብ ቁጠባ እታ ኩነታታት ዝተረመሰት ውልዶ ሃገር ጸቓጢ ተራዩ ዝጻወት ዘሎ ደቡብ ሱዳን ኣብ ሽግርያ ዘላ እነተባህለ ብመልክዕ መግቢ ናብኣ ዝኣቱ ዘሎ ብቢልዮናት ዝግመት ሓገዛት እውን ኣብ ጻዓንቱ መኻይን ብዝግበር መጥቃዕትታት ዝመላለሳሉ መንገድታት ዝተፋሓረ ብምዃኑን መንግስቲ ኢዱ ስለ ዝኣከበሉን ናብቲ ክሕገዝ ዘለዎ ህዝቢ ብዝግባእ ይበፂሐለን መዛግብቲ ከም ዝሕብሮ ዘሎ ኣብቲ ሃገር ህላዊ መግቢ ጠርሹ ከይተሳእነ ከሎ ዋጋታት ልዕሊ ግቡእ ንሂሩ ይርከብ ንኣብነት ንሓንቲ ጠለብ ዝኽፈል ገንዘብ ዕፅፊ ወግዓዊ ናይ 2 መዓልቲ ክፍሊት ሓደ ሰራሕተኛ በፂሕሎ ሰባት ኣብ ዕዳጋታት ዝርእዎ ኣብ ዕለታዊ ህይወቶም ከድልይዎም ዝኽእሉ ነገራት ክሽሙቱውን ተጸጊሞም ኣሎ ድሕሪ ናይ 1990ታት ጃምላዊ ቅትለት ሩዋንዳ ዘጋጠመ ዋሕዚ ስደተኛታት ተኸቲላ ካልኣይ ደረጃ ሒዛ ዘላ ደቡብ ሱዳን እዚ ሎሚ ዘጋጥማ ዘሎ ከቢድ ቁጠባዊ መሰናኽል ተደራቢ ቁስላ ኮይኑ ይበልዓ ከም ዘለዩ ዝምስከር ዘሎ ኣብዚ ሕጂ እዋን ሰባት ክነብሩ ይቃለሱ ዘይኮኑ ዳርጋ ከቢድ መስዋዕትዮም ዝኸፍሉ ዘለዉ ኣብ መዓልቲ ከይበላዕካ ወይ ሓንሳብ ጥራይ በሊዕካ ናይ ትምህርቲ ወይ ናይ ሕክምና ክትረኽቦ ትኽእል ኣገልግሎታት ብሰርሕ ሕፅረት ገንዘብ ተሓሪምካ ዝኽየድ ዘሎ መንገዲ ሃገር እውን ኣተሓሳሳቢ እዩ ኣብ ምረትን መዋጥርን ዝመልኦ ህይወት ተመዓራሪኻን ብህይወት ሰሪርካን ምውፃእ ዝዓበየ ንህዝቢ ሱዳን ዝተገተረ ዝዓበየ ፈተና ኮይኑሎ ኣብ ዩኒቨርሲቲ ጅባ ብደረጃ ተሓጋጋዚ ፕሮፌሰር ዝሰርሕ ዜጋታ ሃገር ኣብ ወርሒ ትሕቲ $4 ዝኽፈል ነዚ ኣብ ግምት እቲኻ ንኹነታት ናብራ ክወሃብ ዝኽእል ትርጉም እምበኣር መስካሪ ዘየድልዮ ምረት እዩ ካብ ገዛ ናብ ስራሕ ንምምላስ ዝግበር ወርሓዊ ወጻኢ ናብ $10 ዝበፅሕ ዋጋ ዝሓትት ምዃኑ ምዝካር ከዓ ምረት ናብራ ካብ ምግላጹ ዝኸብድ ደረጃ ይበጽሕ እቲ ልዕሊ ኩሉ ዘገርም ከዓ ኣብ ከምዚ ኩነታት ዝነብር ዜጋ ብኹናትን ወረኹናትን ዝሰቃይን ዝዘናበሉን ኣባላት ስድራ ዝኣሊ ምዃኑ እዩ እዚ ኩሉ ኩነታት ጠቕሊሉ ዘርእዮ ሓቂ እንተሎ እምበኣር ህይወት ኣብ ደቡብ ሱዳን ንማለቱ ኮይና ከም ዘላ የርኢ ዝበዝሐ ክፋል ሃገር ዋላ እውን ደረጃ ትምህርቶም ክሳብ ዶክተሬት ዝበፅሑ ዜጋታት ንስጋ ወዲ ስጋ ከም ትረኽቦ ዘይሕሰብ ኮይኑ ሓምሊ ወዲ ሓምሊ ስብቆ ወዲ ስብቆ እናተመገብካ ተራ ናይ ጉልበት ስራሕ እናስራሕካ እቲ ዝሓሸ ኣማራፂ ናብራ ስደት ምዃኑ ካብ ልሳን እቶም ውፅዓት ይወፅእ ኣሎ ውድብ ሕብራት ሃገራት ኣብ ዝሓለፈ ዓመት ኣብ ደቡብ ሱዳን ዓፀቦ ከም ዝኣተወን ንሚልዮናት ሰባት ንሓደጋ ከም ዘቃልዖምን ገሊጹ ነይሩ በዚ ከዓ ኣሜሪካ ብመልክዕ ሓገዝ መግቢ ብቢልዮናት $ዶላራት ዝግመት ሓገዝ ክትህብ ተገዲዳ እቲ ናብ ደቡብ ሱዳን ዝኣተወ ገንዘብ ኣሜሪካ ናይ ሎም ዘበን $336 ሚልዮን ከይሓወስካ $1.8 ቢልዮን ዝጸጋጋዕ እዩ እቲ መጠን ሓገዝ ክሳብ ክንድዚ ገዚፍ ብምዃኑ ከዓ እዩ ምምሕዳር ዶናልድ ትራምፕ ኣብ ደቡብ ሱዳን ዘሎ ግጭት ደው ክብል እንተዘይክኢሉ እቲ ንዓ ዝውሃብ ዘሎ ሓገዝ ከቋርጾ ምዃኑ ዝሕብር ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ ቀፂሉ ተዳልዩ ዘሎ ትሕዝቶና ወትሩ ረቡዕ ኣብ ሰዓት እዚ ብተስፊት ዮሃንስ እናተዳለወ ዝቐርብ መደብ ጠጥዕሙ እዩ ቅድሚኡ ግና ንምዝኻሩ ቀንዲ ነጥባት ዜና ከስማዓኩም ሽወደን ብሰንኪቲ ድርብ ዜግነት ዘለዎን ኣብ ኤርትራ ካብ ዝእሰር ኣስታት 18 ዓመታት ኣቝፂሩ ዝርከብን ጋዜጠኛን ደራስን ዳዊት ኢሳቅ ምስ መንግስቲ ኤርትራ ኣብ ምስሓብ ከም እትርከብ እዩ ብተደጋጋሚ ዝግለጽ ብ11 ታሕሳስ ወከልቲ ሰልፍታት ሽወደን ተጣበቕቲ ሰብኣዊ መሰላትን ጋዜጠኛታትን ኣብ ዝተረኽብሉ ዘተ ፓርላማ ዳዊት ኢሳቅ ክፍታሕ መንግስቶም ግብራዊ ጻዕሪ ከርኢ ምጽውዖም እውን ብሬድዮ ኤረና ተቓሊሑ እዩ መንግስቲ ሽወደን ንጉዳይ ዳዊትን ካልእ ንምፍታሕ ዘካይዶ ጻዕሪ ዝሕትሉን ፍረ ኣልቦን ምዃኑ ብቐጻሊ ዝንቀፈሉ እዩ ኣብቲ ኣብ ናይ ፓርላማ ዘተ ዝተረኽበ ተንቀሳቓሲ ኣምባሳደር ሽወደን ኣብ ኤርትራ ስፋንተ ሊንድግረን
ንሬድዮ ኤረና ብዝሃቦ ሓፂር መብርሂ ሽወደን ኣብ ጉዳይ ዳዊት ኢሳቅ ምስ መንግስቲ ኤርትራ ተኸተሎ ኣተሓዛ ሰላሕታዊ ዲፕሎማሲዩ ዝብልዎ ኣለዉ። መንግስቲ ሽወደን ባዕሉ ዘጠመቆ ስልቲ ዲፕሎማሲ ይኮነን ካልኦት ሰባት ዝበልዎ እዩ። መንግስቲ ሽወደን ካልእ ነገራት ኣይገብርኒ ዘሎ ማለት እውን ኣይኮነን ክብል መሊሱ። እቲ ኣምባሳደር ብተወሳኺ ምስ ኤርትራ ጽቡቕ ዝምድና ኣሎና ድሕሪ ምባል ውፅኢታዊ ዝኾነ ዘተነካይድ ንክልተኣዊ ረባሕታት ዘገድሱ ጉዳያት እውን ንመያየጥ ኢና ኢሉ። በደረጃ ዓለም ብዙሕ ደቂ ኣንስትዮ ፖለቲካዊ ስልጣን እናዓበየ ይመጽእ ከም ዘሎ ኣብዚ ዓውዲ ብምትኳር ዝተኻየዱ መጽናዕታት ይሕብሩ። ካብ 1960 ክሳብ 2015 ኣብ ዝነበረ 55 ዓመታት 108 ደቂ ኣንስትዮ ኣብ 70 ሃገራት ብደረጃ መራሕቲ ሃገራትን ሚኒስትራትን ስልጣን ሒዘን። ካብ 1997 ክሳብ 2009 ኣብ ዝነበረ 12 ዓመታት ድማ 44 ደቂ ኣንስትዮ ብደረጃ መራሕቲ ሃገርን መንግስትን ጸፍሒ ፕረዚደንትን ቀዳማይ ሚኒስተርን ክሕዛ ኽኢለን። ክሳብዛ ክንፋንዋ ሒደት መዓልታት ተሪፏ ዘሎ ዓመት ድማ ብዙሕ ደቂ ኣንስትዮ ኣብ ላዕለዋይ ፖለቲካዊ ስልጣናት ብ47 ሚእታዊት ዕብየት ኣመዝጊቡ። እዚ ማለት ካብ 2009 ክሳብ 2019 ኣብ ዘሎ 10 ዓመታት 65 ደቂ ኣንስትዮ ብደረጃ መራሕቲ ሃገራት መንግስታትን ሚኒስትራትን ጸፍሒ ሒዘን። እዚ ድምፂ ሬድዮ ኤረና እዩ። ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቕርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸተልቲ መደብና ከመይ ቀኒኹም? እዚ ተወትር ረቡዕ ዝቐርበልኩም መደብኩም መደብ ተጥዕሙ እዩ። ንሎሚ እውን ከምቲ ልሙድ ንዓኹም መዘናግዕን ምህርን ዝበንላይ ትሕዝቶ ኣዳሊና ኣብ መደብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና ምስ ሰብዶ ብዘይ ሰብ ጸሓፊ ጥዕሙዝጊ ተስፋይ ምንጪ ገጽ እቲ ኻልእ ሸነኽ ገለ እዋናት ኣሎ ካብ ሰብ ርሓቕ ርሓቕ እናበለ ዝኽብክበካ ገለ እዋን ድማ ምምሕባር ይምእማዓካ ከም ዝበለ ስምዒት ካብ ልሙድ ህይወት ፍልይ ዝበለ ክውነት ክገጥም ከሎ እዩ ዝመጽእ እቲ ዘይልሙድ ወይ ፍሉይ ኩነት ንዋንኡ ዝርድኦ ወይ እውን ዘይርድኦ ክኸውን ይኽእል። ነዘጋጠመና ፍሉይ ኩነታት ኣእምሮና ትርጉም ምስ ሃቦ ማለት ባዕልና ምስ ተርጎምናዮ ብክውንነት ክርአ ኸሎ ቁኑዕ ይኹን ኣይኹን ገለ ውሳነ ክንወስድ ንድረኽ። እዚ ኩነት ሓድሓደ ግዜ ብናይ ሓንቲ እዋን ኣጋጣሚ ክመጽእ ኽእል እዩ። ገለ ድማ ብተደጋጋሚ ክስተት ወይ ኣጋጣሚ ምስ ሰካሕና እንወስዶ እዩ። ኣብ እተሓሳስባና ወይ ኣረኣእያና ኸዓ ዓብዪ ምቅያር የምጽእ። ከቢድ ውሳነ እዩ። ካብ ሰባት ምርሓቕ ይሓይሽ ወይ ድማ ወትሩ ምስ ሰባት ምምሕባር ይሓይሽ ዝብል ውሳነ። ኣብ ገለ ዕላል እዚ ሰብ እዙ ብዘይካ ንሱን ስርሑን የማነ ጸገማ ይብልን እዩ፣ ዓርኪ እውን የብሉን፣ እዛ ሰብ እዚኣ መሓዛ እኳ የብላን እናበልና ብዛዕባ ሰባት ንዛረብ ኢና። ከምዚ ክንብል ከለና መብዛሕቲና ከም ጽቡቕ ባህሪ ንወስዶ ይመስለኒ። ገለ ድማ ካብ ሰብ ርሒቕካ ምንባርሲ ኣይጥዕሙን ክንብል ንኽእል። ንኽልቲኡ ሸነኽ ሓቂ ወይ ሓሶት ክንብሎ ከም ዘሸግረና ፍሉጥ እዩ። እቲ ካብ ስርሑ ናብ ገዝኡ ጥራይ ዝበሃለሉ ሰብ ካብ ዘዘውትሮም ባህርያት ኣብ ዝኾነ ይኹን ቦታ ንበይኑ ይርአ። ብሕትው ዝበሎ ቦታ ይመርጽ። ንሰባት ቁሉዕ ስለ ዘይኮነ ብዛዕባኡ ብዙሕ ኣፍልጦ ከይህልወና ኽእል። ብሕልፊ ኣብ ማሕበራዊ ምትእኻባት ብዙሕ ዘይርአ ክኸውን ይኽእል። ምስ ሰባት ዘራኽቦ ነገር እንተሃልዩ ዘይተርፍ ጥራዩ ክኸውን ዝኽእል። ብስራሕ ይኹን ብኻልእ ጉዳይ ግዴታ ሰብ ክርከብ ወይ ክምሕበር እንተኾይኑ ከይፈተወ ይሕወስ።
ኣብ ክልቲኡ ሰነታት ንናትና ረኣያ ኣለና ናይ ነፍሲ ወከፍና ረዳድኣ ብዘይ ኣገድስ ግን ህይወት እትብለውን በቲ ሓደ ሽነኽ ኣሎ እቲ ምስ ሰባት ምልጋብ ባህ ዘይብሎ ምናልባት እውን ዘፍርሖ ስለምንታይ ናብ ሰባት ክቐርብ ከም ዘይደሊ ናይ ገዛእ ርእሱ ምኽንያት ኣለዎ እቲ ምኽንያት መብዛሕትኡ ግዜ ምስ ክውንነት ዘይከይድ እዩ ንውሳንኡ ገለ መዳዓዓሲ ክረኽበሉ ስለ ዘለዎ ግን ስለምንታይ ንዝብል ሕቶ መልሲ የዳሉ ኣብ ዝበዝሑ ማሕበራዊ ጉዳያት ወይ እውን ማሕበራዊ ምትእኻባት ዘይግደስ ማለት ኣብ ውራያትን ጉዳያትን ኣዕርኽቱ ንኹን ፈለጥቱ ክሳተፍ ዘይደሊ ሰብ እፈልጥ እየ ጌጋ ክለኣለይ ደኣ እምበር ኣብ መርዓ ጥምቀት ነግደት ኣውደ ዓመት መመረቕታ ትምህርቲ ጸበል ዕለተ ልደት ተራእዩ ዝፈልጥ ኣይመስለንን ምናልባት እንተበጽሐ ኣብ ሓዘን እዚ ሰብ እዚ ኣብ ከም ዝበለ ኣጋጣሚታት ጥራይ ዘይኮነ ኣብ ካልእ እዋን እውን ምስ ሰባት ክምሕበር ኣይንርእዮን ዳርጋ ኩሉ ግዜ ንበይኑ እዩ ከምኡ ክኸውን ስለ ዝደለየ ሓደ እዋን ናብ ጥምቀት ናይ ሓደ ንዓይ ዓርከይ ንዑ ድማ ቀራቦኡ ንኸይድ ምስ በልክዎ ኣነ ኸይደ እንታይ ክገብረሉ ኢሉ ሓቲቱኒ ኣነስ እንታይ ክገብረሉ ደ ኣብ ኣፈይ ጽንሓኒ መልሲ ሂበዮ ዘይትገብረሉ እንተኾይንካ ደኣ እሞ ንምንታይ ትኸይድ ባውሪ ዘይምለስ ሃንደበታዊ ሕቶ እዩ ኣነ ኸ ኣሚነሉ ድሄ ኣመንኩሉን እንድዕ እምበር ብዓቕመይ ኣብ ከም ዝበለ ኣጋጣሚታት ምሕዋስ ፋይዳ ከም ዘለዎ ከረድኦ ፈቲነ እየ ግን ሓሳበይ ሙሉእ ብምሉእ ክሳብ ዘውፅእ እኳ ኣይተጸበየንን መሕልፎ ደሓኒኻ እናበልኩኻስ ንስኻ ኸኣ ከምዞም እናበለይ ኣይገደፈለየን በጥቕልሉ ድሑር ኢኻ ኢሉኒ እን ሓንሳብ ሕብረተሰብ ዝገብሮ ነገር ምግባር ከም ድሑር የቝፅር ይመስለኒ ንሱ ካብ ባህልን ልምድን ሕብረተሰብ ውፅእ ዝበለ ክኸውን ይኽእል እዩ ከምቲ ብዛዕባ እቲ ጉዳይ ዝመራመሩ ፍላጣት ዝበልዎ ድማ ንሕማቕ ድዩ ንጽቡቕ ፍልይ ዝበለ ኣረኣያ እንተሃለዎ ዘገርም ኣይኮነን እንተኾነ ግን እትህቦ ምኽንያት ብዝበዝሐ ሕብረተሰብ ተቐባልነት ዘይብሉ ክኸውን እዩ እነሓንሰብ ከዓ ከም ጽሉል ክሳብ ምቝጻር ክበጽሕ ይኽእል ሓደ ኻብቲ ዘስሓቐንን ድሓር ግን ክሓስብ ዝደረኸንን ዘረባኡ እንታይ ኮይኑ ሰብ ኣብ ጉዳይ እንዳማቱ ወዛሕዛሕ ንኽብል ስርሑ ገገዲፉ ነውነጀው ዝብል ወላ ሓንቲ ንዘይ የፍሪ ኣብቲ ዘይቦትዎ ኣትዩ በዓል ጉዳይ ክኸውን ይደሊ ኣብ ርእሲ እዚ ኸዓ ሰብ ከስለምንታዩ ሰባት ኣኪቡ ንኽብሎ ኢሉ ግዜኡ ጉልበቱ ገንዘቡ ንብላሽ ዘባኽን ዝብል እዩ ንሽዑ ደኣ ሸለል ኢለ እምበር ድሓርሲ ዘረባኡ ወላ ኣብ ምስሊ ሓሳበይ መጺእኒ ብዙሕ ሰብ ስርሑ ጠጠንጢኑ ኣብ ውራይ እንዳማቱ ተውዛሕዛሕ ክብል ተራእዩኒ ገለ ናብ መርዓ ገለ ናብ ጥምቀት ገለ ናብ መመረቕታ ኣብ ሓደ መዓልቲ ክንደይ ሰባት ኣብ ዘዘይቦታና ንርከብ ንኸውን ዘረብኡ ኣይወደአን ኣነ ንኽዛረብ ከዓ ዕድል ኣይሃበነን ዓቐን ዘይብሉ መኣዲ ትቕርቡ ዝጓሓፍ በዝሕ ዝስተ ትቕርቡ ብኣገርኩም ትደፍእዎ ኣብ መወዳእታ ኲላትኩም ትኸስሩ በዓል ውራይ ከዓ ዘጥፍኦ ኽጽብጽብ ጋዕገልጦሙ ኽወጋግን ንኹስቶ ዓዲመዮ ኣይመጻንን ኢሉ ኽሕንሕንን ትርጉም ኣብ ዘይብሉ ውረደ ይብሽመም ነዚ ኣብ ውራያት እንበጻጽሖ ወላ ሓንቲ ፋይዳ ከም ዘይርከቦ ገይሩ ኮፍ ብሓቂ ናይ ዕድመ ወረቐት ክደራረበና ኸሎ ብዛዕባ ግዜናን ገንዘብናን ንሓስብ ኢና ዓቕልና ምውዳእ ገጽና ንቀራረብ ኣብ ሓደ መዓልቲ ናብ 4-5 ቦታታት ክትበጽሕ እሞ ኸዓ ገሊኡ ቐረባ ዘይኮነ እንታይ መዓት ይወደይ እንብለሉ ግዜ ኣይሰኣንን እቲ ብገንዘብ ዘይትመን ድኻም ጥራይ እኳ ይኣክል ንምንታይ ህይወት ከምኡ ክትከውን ስለ ዘለዋ ድዩ ወይስ ባዕልና እንፈጥሮ እንድዒ ግን ብዙሓት ሰባት ኢና ስራሕ ፈቲሕና ናብ ውራያት ንኸይድ ብዙሓት ሰባት ኣብ ዘዘይቦታና ንርከብ ሕማቕ ወይ ጽቡቕ ኣይኮንኩን ዝብል ዘለኹ እዝተነጽሎ ብሕቱው ናብራ ዝመርጽ ሰብ ዘቕርቦ ምኽንያት
نتخال شنخ بقمت كأتخا حقيو زقرم يوناتا فتأطرانا تحساسبان قل سب ناي عدم ورقات كبزحو له أقدا السب كم زخونا غيرو يوسدمو يحبان ناي زوين تخالق مداي قديفكا حق إيو ببزحات سبات زد اللسب بمنتهي يدلب زي قدس أقدا سنتو رؤيو كم زي مزبولو سبات أبسومون حانت ناي عدم ورقات انتزي بزحاتهم هاقر مولو سألهم كويني سمعهم كلها كما تحساس بناس لزخوان نعركنا درجة كلنا ممحبار لمدي حبرة سبنا جيجايو سب أب كم زود خمزي جزيو خد في يبولون بهالايو ولا حنتين مكح حاسس خوان قوتا كزارب زخيلا مثلنن مسبات محواسن أورات مبصحن بخالق شانخو ربحا خمزل لو خرد دوز فتنسب جنا أفل ما ديسنتو زنبر زلويو سأنيحو أي قدادو عركنا سمع عنده سب انت زي كيدو ولا دخط أمغ أيك إلنديو بلني يا خالبا كات أمغ زخ إلند خوين دا نسغان دايك تقبر تخيدا لها أقرق أخذب صحالو أمسايو إدما بلع كان أخذ متسأدي أزيس نات إبادي بهالن كبوصحو كاب مبال وصاي انتي كبل خل نغرات كاب تزحقفم كوننت انتو سيكايم بخالق كترجمم قليليو كساب مقطام ترجم كتبهم كاليو اي قدادو بقوه ويا فالط رايز ملس حوتات النمصه حسابي كم زي جلس غيرني نخبل عيله كم زي كيد كردو فتينه كابتناتو بستفليشنخ مردعتا قرب انت فتنكو عدل كريني أموداتا حدار غيركا وليدكا أبتمكت نسبصحكا فتنو إليخ إيدي مغنياتو من محبار زبهالك قال نخي سمع أزانوس لزعصوه السبزي نايبحك قوم أزبلت حساس باس لزلوديو ولا سكالة بعلو ترايز فلتو تمرا مرتقن فتسوم كبحت زدل الساب قلت أقام كله عابتو خلو خمزلو يمزنقرو يمانس أقام بزيب بالحطو غيرو عقلي مسودعني كابتقو كالحقاني زقبهرو خيكونوين تأرتير ايو قال حطو يحاتتمو اوان تتملسلو طير أتصبال لخا آيفال انت تملسلو خا دحوري خا يمدمدم تاو تمرا مرتي أدلايا بزخون اللقوان نبين خاخوين كامس جزاء نبسخاخ الزراربن كتلازبن أدلاي مخانو ينقرون يمعدون يوم بدخل شنخكا كمت أبراهام ماسلو زبلو ودسب محبرا ودليتاتو كمال هنت مخانيو كوتا نبور سب كل جزي كاب سب رحيقو وي وترو بسب تخبيبو كنبره مرزن ازم كاب سب زهادمو وينا بسب كحواسو زي داليو فتصيمون بزي سب كنوبرو سلازخلو واي مسلنن انت وحدث سرحتنياتات انت خوينوم زئززوم فقد زحتوو دومز زخفلوم سب اللو ززراربوم حلافن مسارحتنا اللوام نقاد انت خوينوم دما زعد قولوم عميل اللو أبالا سدرابيت انت خوينوم كا مسدرابيت زراخب سفر ألبو قديات اللو فلاتات نسب ناب مبحات ززبلوو بزح مغنياتات اللو يبلو حاده كمتي بتمن سنبدس بلحس التدهليس تبهله كحدت چكانه حاسوت حميت يقات ممو مصور مسانو نقول سب معرب بمونجال سبز چكان رقم النابلو يمررو انت دا بدفون عيني زأمنو سبت أليموام كل سبت ألام كوينو سلازرعهم امنت زبهال نقهر بفتسم يطفقوا
ዝቐረቦም ዘበለ ንኽጠልሞም ዝቐረቦም መስሎም ብጭካነ ናይ ሓደ ሰብ እንተተጐዲኦም ንኹሉ ሰብ ከም ጨካኒ ወስድዎ ከም ዝበለያ ተሓሳስባ ዘሕድር ሰብ ኣብ ንቡር ኩነታ እምሮ ወይ ኣተሓሳስባ የለን ማለት እዩ ነብሱ ክብድሆ ብዘይክእል ጸገማት ከም ዝተኸበበት ስለ ዝኣመን ካብ ምግጣም ምሕባእ ይመርጽ ብነብሱ ዘይተኣማመን ምዃኑ ድማ ዝገደደ ርእሰ እምነት ዘጥፍአ ሰብ ንሰባት ስለ ዘይኣመን ዘይኮነ ንነብሱ ስለ ዘይኣምናዩ ናብ ሰብ ክቐርብ ዘይደሊ ኣብ ሰባት ስውርን ግሉጽን ውድድር ኣሎ ዝኾነ ይኹን ሰብ ኣብ ሕብረተሰቡ ክቡር ሕፉር በዓል ዝና ኾይኑ ኽርአ ሃረርታ ኣለዎ ነዚ ደረጃታት ዝህብ ድማ እቲ ሕብረተሰብ ወይ ከባቢ እዩ ንገሊኡ ከም እሙን ንገሊኡ ዘይእሙን ንገሊኡ ከም ተባዕ ንገሊኡ ፈራሕ ንገሊኡ ለባም ንገሊኡ ዓሻ ንገሊኡ ከም ምልኩዕ ንገሊኡ ኽፉእ ክብል ይገልጾ እዚ ድማ ኣብ ሓደ ውሱን ሕብረተሰብ ብዝህልዋ ጠማምታ ይውሰን ስለዚ ምሳ ተሓሳስባ ወይ ራእያ ሕብረተሰብ ብዝዛመድ ብቑዕ ኣይኮንኩን ኢሉ ዝሓስብ ሰብ ይኹነልዋ ይኹነሉ ብዘየገድስ ካብ ሰብ ግልል ክብል ክደሊ ይኽእል ካብ ማሕበራዊ ህይወት ተገሊሉ ዝነብር ሰብ ምናልባት ምስ ገዛእ ነብሱ ዝመያየጠሉ እኹል ግዜን ቦታን ክረክብ ይኽእል እዩ በቲ ኻልእ ሸነኽ ግን ካብ ከባቢና ንረኽቦም ንህይወትና ገደስቲ ዝኾኑ ነገራት ከ እዚ ክልተ ሸነኽ ብኸመይ ክመዛዘን ይኽእል ብዘይተነጽሎን ብዘይክሳራን እንነብረሉ ሚዛናዊ ህይወት ጸሓፊ ጥዑም ዝጊ ተስፋይ ምንጪ እቲ ኻልእ ሸነኽ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ሓፂር ታሪኽ ቶማስ ኤዲሰን ኣብ ህይወት ውድቀት ዝመጽእ ይብል ቶማስ ኤዲሰን ደቂ ሰባት ወላ ድሕሪ ብዙሕ ተደጋጋሚ ፈተነታት ክሳብ ክንደይ ንዓወት ተቐሪቦም ከም ዘለዉ ከይተገንዘቡ ተስፋ ስለ ዝቖርጹ እዩ ኣምፑል ብምስራሕ ዝፍለጥ ቶማስ ኣልቫ ኤዲሰን ሓደ ግዜ መምህሩ ደብዳቤ ጽሒፉ ብዕሽግታ ነዲኡ ኸረክባ ከም ዘለዎ ሓበሮ ገዛ ምስ ተመልሰ ድማ ኤዲሰን ነዲኡ ከም ዝኽብል ሓበራ ማማ መምህርና ነዛ ደብዳቤ ብዕሽግታ ንዓኺ ክህበኪ ሓቢሩኒ ብማለት ነታ ደብዳቤ ቐበላ ኣዲኡ ነታ ደብዳቤ ካብ ወዳ ተቐቢላ ንብዓት ከቢዒንታ ጀረብረብ እናበለ ነቲ መልእኽቲ ብኸምዚ ያንበበትሉ ወድኺ ብኣተሓሳስብኡ ኣዝዩ በሊሕ ጂነስ እዩ ቤት ትምህርትና ንዑኡ ዝበቅዕ ኣይኮነን ኣብዚ ቤት ትምህርቲ ንወድኺ ክምህሩ ዝኽእሉ ብቑዓትን ምኩራትን መምህራን የብልናን ወድኺ ሱፐር ጂኒየስ እዩ በጃኺ ንወድኺ ኣብ ገዛ ጌርኪ ባዕልኺ ምሃርዮ ኢላ ብምንባብ ንብዓታ እናደረዘት ነታ ጭራም ደብዳቤ ዓጻጺፋ ኣብታ ናይ ግሊ ሳንዱቓ ተወታ ድሕሪ ሞት ኣዲኡ ነዊሕ ዓመታት ድሕሪ ምጽናሕ ካብ ዘመኑ ብመሃዝነት ክእለቱ ሰማይ ዓሪጉሉ ኣብ ዝነበረ ግዜ ሓደ መዓልቲ ነታ ናይ ኣዲኡ ናይ ግሊ ሳንዱቕ ዝነበረት ከፊቱ ሃንደበት እናፈተሸ ሓንቲ ንእሽተይ ጥቕላል ወረቐት ረአየ እታ ጥቕላል ወረቐት እቲ ቈልዓ ኸሎ መምህሩ ነዲኻ ኣብ ኢዳ ሃባ ኢሉ ብሓደራ ዝሃቦ ምዃና ትዝበሎ ኤዲሰን ከፊቱ ምንባብ ምጀመረ እቲ ጽሑፍ ከምዚ ይብል ነበረ ወድኺ ከቢድ ናይ እምሮ ጸገም ዘለዎ ኣዝዩ ትሑት ብቕዓት ዝውንን ምስ ካልኦት ተምሃሮ ናይዚ ቤት ትምህርቲ ክወዳደር ዘይክእል ሰብ እዩ ካብ ሕጂ ንኔው ቤት ትምህርትና ንኸምዚኣቶም ዝኣመሰሉ ተምሃሮ ከእንግድ ከም ዘይክእል ብትሕትና እናሓበርና ንወድኺ ኣብ ቤት ትምህርትና ኸይትሰድዮ ንምሕፀነኪ ኤዲሰን ብጣዕሚ ተሰምዖ ንሰዓታት ድሕሪ ምብካይ ድማ ከም ዝኽብል ጸሓፈ ቶማስ ኣልቫ ኤዲሰን
ናይ ኣእምሮ ጸገም ዘለዎ ትሑት ብቕዓት ዝውንን ተባሂሉ ዝእመነሉ ሰብ ነይሩ። ነገር ግን ብሰንክታት ጅግናን ፍልይትን ዝኾነት ወላዲቱ ንዘንቲ ዕለት ክሃስስ ዘይክእል ስራሕ ብምስራሕ ኣብ ልቢ ነፍሲ ወከፍ ህዝቢ ዓለም ክሰፍር ክኢሉ ኣሎ። ናይ ዓለምና ሱፐር ጂኒየስ ተባሂሉ ክጽዋዕ ድማ በቒዑ። ውዕለት ኣደ ብቓላት ክግለጽ ዘይክእል ፍጹም ተኣምር እዩ። ሞራል ፍርቂ ሓይሊ እዩ ከም ዝበሃል ወዲ ሰብ ሞራሉ እንተሃኒጹ ኩሉ ነገር ክገብር ዝዓግቶ ከም ዘየለ ኤድሰን ብተግባር ኣረጋጊጽዎ እዩ። ኢድኩም ኣይትሃቡ፣ ብፍጹም ተስፋ ኣይትቑረጹ፣ ብርእስኹም ተኣማመኑ። ዝኾነ ቓልሲ መወዳእታ ኣለዎ። ኣብ ርእስኻ ክዕወት እየ ዝብል ሓሳብ እንተልዩ ክትዕወት ኢኻ ይብል ቶማስ ኤዲሰን። ኣነ ብፈተነታትየ ኣይወደቕኩን 10,000 ዝኾኑ ናይ ውድቀት መንገድታት ፈልየ ኣውፅየ ኣለኹ። ቶማስ ኤዲሰን። እንታይ ንማለት እየ? ዝኾነ ሰብ ብዛዕባ ድኽመታትካ ክዛረብ ይኽእል እዩ። እንተኾነ ግን ብዛዕባኻ ካባኻ ንላዕሊ ዝፈልጥ ሰብ የለን። ስለዚ ኩል ግዜ ንቐድሜት። ምንጪ ገጻት ፌስቡክ ምስሊ ግዜ هذه إذاعة إرنا. هنا إذاعة إرنا الدولية. فتوات تغتاتلت مدبنا بزغرمنا لكم تحسوا عاقبكم تزانيكم كتكونوا تستنى قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويون كقربالكم تلليوات صحفات مزلو بترمون دادراشانا ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ ናብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ። ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበርኩም ሰማዕትና ናይ ሰዓት ዚ ሓፈሻዊ ትሕዝቶ ፈንወና ዛዚምና ኣሎና። ፈነወ ሬድዮ ኤረና ብሳትላይትን ኢንተርነትን ን24 ሰዓታት ብዘይ ምቁራጽ ቀጻሊ እዩ። ስዒቡ ፈነወ ሬድዮ ኤረና ብቋንቋ ዓረብ ክቐርብ እዩ። ኣማንኤል ግርማየ ብወገነይ ሰላም ወሰናይ ምስ ኩልና።